ባለው ዝሓረፈ ፓርቲ 4 ጀጋኑና ብንእሽተይ ማዳኣትዮም መብዝረኸቦ ኣስማተኛ ዓለም ጀጋኑ ምዃኖምን ከድሕንዎም ብዙሓት ፍጡራት ይጽበይዎም ከም ዝነበሩ እንትነግርዎም ርኢና ነርና። ኣብ መጀመርያ ኣብቲ ቦታ ምምጽናሕ ፈቃደኛታት ወላይ ይንበሩ ሓዎም ኣድመን ምስ ተጠለፈ ግን ንኡን ምድሓን ኣድላይ ዝበሃል ነገር ንምግባር ድልዋት ምዃኖም ፒተር እናተዛረበ ርኢና ነርና። እምበር ሎማዓንቲ ከምቲ ብዙሓት ዝሓተትኩሞ ካልኣይ ክፋል ሒዝና መጺና ኣለና። እንድሕር ደኣ ቀዳማይ ክፋል ኣምሊጥኩም ኣብ ዲስክሪፕሽን ወይ ድማ ኣብ ቻናልና ኣትኹም ክትረኽቡ ኢኹም። እንተ ደኣ ሪኢኹሞ ግን ካልኣይ ክፋል ላይክ እና ሰብስክራይብ ኢልኩም ጀምርዎ ክሳብ መወዳእታ ሰናይ ጽንሒት። እቶም ካልኦት ኣሕዋቱ ኣብቲ ጫካ ምስ ሓደ ተኹላ እናውግዑን ከለዉ ኣድመን ኣብቲ ጻዕዳ ቤተ መንግስቲ ብታሕቲ ጻዕዳ ጠንቋሊት ተኣሲሩ እዩ ዘሎ። ኣብ ጎኑ ዝጸንሐ ሰብ ድማ እንድሕር ደኣ ምጉዞ ይበልዖ ኮይኑ ንኽህቦ ይሓቶ። ኣድመን እዚ ሰብ እዚ ናይ ኣጣሊ እጋር ከም ዘለዎ ስለ ዝረአየ ቶምሰን ዲኻ ኢሉ ይሓቶ። ቶምሰን እውን ኣድመን ሓዋኑ ሉሲ ምዃኑ ፈሊጡ ነይሩ፣ ምክንያቱ ተመሳሳሊ ፍንጫይ ነይርዎም። ብዙሕ ገይጸንሐት ግን እታ ጻዕዳ ጠንቋሊት ናብቲ ውሽጢ ቤት ማእሰርቲ ተኣትሞ ንኣድመን ካብ መሬት ተልዒላ ኣሕዋትካ ኣብቲ ዳ ቢቨር ኣለዎ ሓቂ ኢልካኒ ዓሊሸ ክረኽቦም ኣይከኣልኩን ናብኦም ከይዶም ኢላ ክትቆትሎ ካብ መሬት ተልዕሎ እሞ ካራ ትጥቁመሉ። ፈሪሑን ተደናጊጹን ዝነበረ ኣድመን ድማ ድምፁ እናንቀጥቀጠ ከም ዘይፈልጥን ግን ድማ ብዛዕባ ኣዝላንድ ይዛረቦ ከም ዝነበሩ ይነግራ። እዚ ክትሰምዕ እንከላ ቁርበተይ ትረጋጋዕ እሞ መሊሳ ናብ መሬት ተውድቆ። ንቶምሰን ተኣሲሩ ዘሎ ኣድመን ስለ ዝጠቁሞ ምዃኑ ትነግሮ እሞ ንኽልቲኦም በይኖም ገዲፋቶም ካብዚ ኣስትሮይድ ጋርድታት ሒዛ ትወፅእ። በቲ ወገን እቶም ሰለስተ ኣሕዋት እቶም ቢቨራት እናመርሕዎም ንኣዝላንድ ምእላሾም ይቕጽሉ። ኣብ ጥቓ ሓደ ሩባ ክወጽኡ ከለዉ ግን ኣዝላንድ እቲ ሩባ ሸጊሮም ከም ዝረኽቦ ይነግርዎም። በቲ ወገን ኣብቲ ጻዕዳ ቤት መንግስቲ እቲ ጋርድ ናብ ውሽጢ ቤት ማእሰርቲ ኣትዩ ንኣድመን ሒዝዎ ይወጽእ እሞ ናብታ ጻዕዳ ጠንቋሊት እናወሰዶ እንከሎ ነቲ ናብ ሓወልቲ ዝተቐየረ ቶምነስ ይሪኦ። ድሕሪ እዚ ናብ ጋሪ ሰቒሉ ኣብ ጥቓታ ንግስቲ ኮፍ የብሎ እሞ ብሓደ ምግላዊ ይጅምሩ። በቲ ወገን እቲ ዘሪቑ ዝነበረ ሩባ ንምሽጋር ቀሲስ ናበሉ ዝኸዱ ነበሩ ኣሕዋት ብድሕሪቶም ብፍጥነት ትመጽእ ዝነበረት ጋሪ ይርእዩ እሞ እታ ጠንቋሊት ኮይና ስለ ዝተሰማዓቶም ብፍጥነት ክሃድሙ ይጅምሩ። እናጎዩ ኸይዶም ኣብ ትሕቲ ሓንቲ እምኒ ይሕብኡ እሞ እቲ ብድሕሪኦም ዝነበረ ሰብ ኣብቲ ከባቢ ኣለሹ ሲኢንዎም ተመሊሱ ይኸይድ። ፒተር ከም ዝኸደ ንምርግጋጽ ክወጽእ ክሓስብ እንከሎ ግን ኣቶ ቢቨር ጠጠው የብሎ እሞ ንሱ ተኸደ ከም ዝሓይሽ ይነግሮ። ኣቶ ቢቨር መን ምዃኑ ንምርኣይ ይወጽእ እሞ ዝተወሰኑ ደቓይቕ ድሕሪ ምጽናሕ ብጋሪ ስዕቦም ነበረ ሰብ እታ ጠንቋሊት ከም ዘይኮነትን ኩሉ ነገር ሰላም ከም ዝኾነን ይነግሮም። ወፂኦም ክርእይዎ ከለዉ እውን እቲ ሰብ ክሪስመስ ውህብቲ ሒዙሎም ዝመጽእ ሳንታ ክሎዝ ኮይኑ ይጸንሕ። ሱዘን ተገሪማ እንድሕር ደኣ ናርንያ ክሪስመስ ዘይሃልዩ እንታይ ትገብርለኻ ኢላ ትሓቶ። ሳንታ ክሎዝ እውን እሶም ካብ ትመፁ እንድሓር ብዙሕ ነገራት እዩ ዝቕየርሎ ስዒውኩም ድማ ኣዝላንት ይመጽእ ኣሎ እዩ እታ ጻዕዳ ጠንቋሊት እውን ክትወድቕ እያ ኢሉ ይነግሮም እሞ ካብ ጋርኡ ዝተፈላለዩ ውህብቶታት ይቐብሎም። ንሉሲ ንእሽተይ ካራን ንኹሉ ዝተጎድአ ክትሕውት ትኽእል መድሓኒትን ማንቲግራም ስፍላጣቱን ኣስማተኛ ጥሮምባን ንሱዘን ዓባይን ፍሉይ ሓይሊ ዘለዋ ካራን ድማ ንፒተር። እዞም ውህብቶታት መሳርሒ እምበር መጫወቲ ኣይኮኑን ተጠንቂቕኩም ተጠቐምሎም ኢሉ ድሕሪ ምንጋር እቲ ናብ ማኢት ዓመታት ዝጸንሐ ብበረድ ዝተሸፈነ ክረምቲ ናብ መወዳእ ገጹ ምዃኑ ነጊርዎም ናብ ጋርኡ ተሰቒሉ ይኸይድ። እቶም ቆልዑት እውን ይሰናበትዎ እሞ እንድሕር ደኣ ክረምቲ ይውዳእ ኣሎ ኮይኑ እቲ በረድ እውን ክመክኽ እዩ ማለት እዩ። ስለዚ እቲ ሩባ ቀልጢፍና ንሽገሮ ኢሉ ጉዕዞኦም ንምቕጻል ይጓየዩ። ሱዘን እቲ ሓሳብ ፈጺማ ኣይፈተየቶን። ከሰጋዕ ክትብል እንከላ እውን ፒተር ሕዚ ተዘይከይዶም ፈጺሞም እቲ ሩባ ከም ዘይሸግርዎ ብምንጋር እቲ ቢቨር እናመርሖም እናተጓየዩ እቲ ገደል ክሓልፍዎ ይምክሩ። ኣብ መጀመርያ ዘይነቕዐን ዘይስበርን በረድ እናመረፁ እዮም ዝኸዱ ነይሮም። ግን ብልዕሊኦም ናይታ ጻዕዳ ጠንቋሊት ተኸሉ እናጎዩ ይርእዎም እሞ ቦታን መሬትን እንከይመረፁ ንምምላጥ በቲ በረድ ምጉያ ይጅምሩ። ግን እቶም ተኻሉ ቀዲሞሞም ብቕድሚት ይወርዱ እሞ ንኣቶ ቢቨር ብኽሳዱ ይሕዝዎ። ፒተር ካርኦ ውጭዋላ እንተፈራርሖም ፈጺሞም ኣይሰምዕዎን ቀስ እናበሉ ምቕራቦም ድማ ይቕጽሉ። ሱዘን ብጣዕሚ ፈሪሓ ስለ ዝነበረት ነቶም ተኻሉ ሰሚዑ እቲ ካርኡ ንኽድርዮ ትነግሮ። ፒተር ግን ኣይሰምዓን። እቲ ካራ ናፍቲ ጠጠው ኢሉ ዝነበረ በረድ ይሸኹዖ እሞ ኩሉ ነገር ፈሪሱ እቲ ሩባ ምፍሳስ ይጅምር። እቲ ውሕጅ ዋላ ይውሰዶም ደኣ እምበር ሳላትን ዝሳፈፍ ነበረ በረድ እንከይጠለቑ ይተርፉ። ግን ፒተር ናብ መሬት ወፂኡ እታ ሉሲ ሒዛ ዝነበረት ኢዱ ክሪኣ እንከሎ ጃኬታ እምበር ንሳ ከምዘየላ ይስተውዕል። ተደናጊጾም ብኩሉ ኣንፈት ሽማ እናፀውዑ ክእድሽዋ ይጅምሩ። ግን ሉሲ ጃኬተይ ዝረአየ ሰብ ነድዩ እናበለት ባዕላ ናብኦም ትመጽእ። ንዓኣ ብምርኣዮም ኩሎም ተሓጒሶም ሓቕፍዋ እሞ እቲ ቢቨር እናመርሖም ጉዕዞኦም ይቕጽሉ። በቲ ወገን እቶም ተኻሉ ነቲ ወኻርያ ሒዞሞ ናፍታ ጻዕዳ ጠንቋሊት ይኸዱ። ክሰድዎም ከለዉ እናሰገደ ይቅርታ ክሓትት እንከሎ እታ ንግስቲ እታ ጠንቋሊት ንዓኣ መሲልዋ ይቅርታ ስለ ዝሓተተ ጥራይ ከምዘይትምሕሮ ትነግሮ። እቲ ወኻርያ ግን ምንም ከይፈርሐ ዝሰግድሎ ንንጉሱ ኣድመን እምበር ንዓኣ ከምዘይኮነ የረድኣ።
እታ ጠንቋሊት ተናዲዳ ንዝወኻርያ ክትወግኦ ካራ ትወፅእ እሞ ኣድመን ኣብ መንጎ ኣትዩ ብዛዕባ ሰራዊትን ጻዕዳ እምንን ዝሰምዖ ነገር ከም ዘሎ ነጊሩ ከድሕኖ ይሙክር። ግን እታ ጠንቋሊት ዝተገደሰት ኣይትመስልን። እናቐለደት ንኣድመን ተመስግኖ እሞ ተመሊሳ ንትወኻርያ ብተስማተኛ ካራ ትወግኦ። ኣብ ውሽጢ ሰከንዳት ድማ ከምቶም ኣብ ዝሓለፈ ክፋል ዝረኣናዮም ብዙሓት ሓወልትታት እምኒ ተቐይሩ ይተርፍ። በቲ ወገን እቶም ሰለስተ ኣሕዋት ንነዊሕ ግዜ እናተጓዕዙ ድሕሪ ምጽናሕ ወታደራት ዝተሰርሐ ሓደ ካምፕ ይረኽቡ። ግን እቶም ወታደራት ሴንቶል ዝበሃሉ ፍርቂ ሰብ ፍርቂ ፈረስ ዓይነት ፍጡራት እዮም። መማእኸል ክሓልፉ እንከለዉ እቶም ወታደራት እናሰዓቦም እናኸዱ ይጸንሑ እሞ ፒተር ካርኡ ብምውጻእ ኣዝላንድ ንኽሪኦ ከም ዝመጹ ይነግርዎም። እቶም ወታደራት እውን ኩላቶም ናብ መሬት ወዲቖም ክሰግድሎም ይጅምሩ። ካብቲ ኣብ ቅድሚኦም ዝነበረት ንእሽተይ ዳስ ድማ ሓደ ኣንበሳ ይወፅእ። ለካ እዚ ኣዝላንድ ዝበሃል ንጉስ ኣንበሳ እዩ። እቶም ሰለስተ ኣሕዋት እውን ከም ሃገሮም ይሰግድሉ። ኣዝላንድ እንቋዕ ደሓን መጻኹም ይብሎም እሞ እቲ ራብዓይኩም ከበየለ ኢሉ ብዛዕባ ኣድመን ይሓቶም። ፒተር ኣድመን ንኸም ዝተሓሰረን ናብኡ መጺኦም ዘለዉ ኣዝላንድ ንዕኡ ንምድሓን ንኽሕግዞም ከም ዝኾነን ይነግርዎ። ኣዝላንድ ከመይ ኢሉ ዝኽፍጠር ከም ዝኽኣለ ይሓቶም እሞ ኣቶ ቢቨር ጠሊሞም ናብኣ ከም ዝኸደ ይነግሮም። ሓደ ካብዞም ወታደራት እዚ ኸዳዕ ኢሉ ምፅራፍ ክጅምር ይብል እሞ ኣዝላንድ ጠጠው የብሎ። ኣነ እኳ ጠሊሞኩም ነይረ ኢሉ ድማ ኣድመን ናይ ምድሓን ጉዳይ ድሓር ንኽውድእዎ ይእዝዝ። ኣጋ ምሸት ፒተርና ኣዝላንድ ኣብ ጥቓ ሓደ ገደል ብሓደ እናተዛረቡ ይጸንሑ። ኣዝላንድ ንኣድመን ድሓር ከም ዘድሕንዎን እቲ ኩናት ብሓደ ከም ዝሳተፉን ይነግሮ። ፒተር ግን ብዛዕባ እቲ ኩናት ክለዓል እንከሎ ምንም ሕጉስ ኣይኮነን። ኣነ ንጉስ ኣይኮንኩን ውግእ ተዋጊአ ድማ ኣይፈልጥን ኢሉ ፍርሑን ጭንቁን ንኣዝላንድ የካፍሎ። ኣዝላንድ እውን ንኸበረታትዖ ዝተወሰኑ ታሪኻት ይነግሮ። በቲ ወገን ኣድመን ኣብ ማእኸልቲ ጫካ ኣፎ ብጨርቂ ኢዱ ድማ ብገመድ ምስኦም ተኣሲሩ ብተሓፂር ፍጥረት እናተሓለየ እዩ ዘሎ። ኣብ ሰዓት እዚ ሉስና ሱዘን ኣብቲ ሩባ እናተጫወታ ይጸንሓ እሞ ክወጻ ክሙክራ እንከለዋ ክልተ ተዃሉ ይረኽብወን። ተደናጊጻ ሱዛን ጥሩምባኣ ክትነፍሕ እንከላ ብርሑቕ ዝነበረ ፒተር ይሰምዓ እሞ ካርኡ መሲቱ እናውግየ ኸድሕነን ይኸይድ። ኣብኡ ክበጽሕ እንከሎ ክልተ ኣሕዋት ኦም ተሰቒለን እቶም ተዃሉ ድማ ኸይቦሞን ይርአን። ኣብቲ ከባቢ ንኹላቶም እናፈራርሕዎም እናተንቀሳቐሱ ይጸንሑ እሞ ኣዝላንድ መጺኡ እዚ ሓደ ተኹላ ሒዞ። እቲ ካልኣይ ተኹላ ዘሊሉ ንፒተር ከጥቅዖ ክሙክር እንከሎ ብኻራ ወጊኡ ይቐትሎ እሞ ኣዝላንድ እቲ ሒዝዎ ዝነበረ ተኹላ ይሰዶ። ምህዳም ክጅምር እንከሎ እውን ነቶም ወታደራቱ ንኽስዕዎ ይእዝዞም። ድሕሪዚ ኣዝላንድ ንፒተር ናይ ናርንያ ብሉፅን ቀዳማይን ወታደር ኢሉ ይሰምዮ። በቲ ወገን እቲ ዘምለጠ ተኹላ ነቶም ወታደራት እናመርሖም ናብታ ናይ ጠንቋሊት ካምፕ ኣትሞ እቶም ወታደራት ኣብኡን ጸንሖሞም ጸላእቲ ምጥቃዕ ይጅምሩ። እታ ጠንቋሊ ካብ መደቀሲ ኣዋፂኣ ክትርኢ እንከላ ኩሎም ወታደራታት ቀቲሎም እቲ ንኣድመን ዝሕሊ ነበረ ሓፂር መገልገሊኣ እውን ኣብ ቦትኡ ተኣሲሩ ይጸንሐ። ተናዲዳ ካራ ተውፅእ እሞ ክትቀትሎ እናተጸበየ እቲ ገመዳት ፈቲሓ እንከይቀተለት ሓዲጋቶ ትኸይድ። ኣብ ዝቕጽል ንግሆ ፒተርን ኣሕዋቱን ካብቲ ዝሓደሩሉ ዳስ ክወፁ እንከለዉ ኣዝላንድ ምስ ፒተር ኣብ ሓደ በሪኽ ቦታ እናተዛረቡ ይርእዎም። ሉሲ ወፂኣ ንሓዋ ድሕሪ ነዊሕ ግዜ ክትሪኦ እንከላ ብጣዕሚ ተሓንቅያን ተሓጒሳን ሽሙና ፀዋዕት ክትከይድ ትውስን። ግን ፒተርና ሱዛን ጠጠው የብልዋ። ንዝተወሰኑ ደቃይቕ እናተዘራረቡ ድሕሪ ምጽናሕ ኣድመን ናብ ኣሕዋቱ ቀስ እናበለ ይመጽእ እሞ ኣዝላንድ እውን ሲዕዎ ይመጽእ። ሕሉፍ እዩ ደጊምኩም ክተልዕልዎ ድማ የብልኹምን ኢሉ ነንሕድሕዶም ክፋቐሩን ክትሓላለዩ ነጊርዎም ናብ ውሽጢ ንእሽተይ ዳሱ ይኣቲ። ሉሲና ሱዘን ብጣዕሚ ደስ ኢልዎን ናውግያ ኸይደን ይሓቕፍኦ። ፒተር ግን ኣይቀረዎን። ኣብ ክንድኡ ደኺሞ ክኸውን ስለ ዝኽእል ኣትዩ ንኽድቅስ ይነግሮ። ኣብ ዝቕጽል መዓልቲ ንግሆ ካብ ምድቃሶም ይለዓሉ እሞ ቁርሶም ንምብላዕ ብሓደ ኣብ ሓንቲ መኣዲ ይቕረቡ። ንደቃይቕ እናሓሰበ ድሕሪ ምጽናሕ ፒተር ነዴና ፈጺምኩም ከም ዘይትጉድኡን ኩሉ ግዜ ከም ዝሕልየኩምን ቃል ስለ ዝኣተኹላ ኣብዚ ኩናት ክትሳተፉ የብልኹምን ኣነ ክተርፍ እየ ንስኹም ገዛኹም ኪዱ ኢሉ ይነግሮም እሞ ብሓደ ግዜ ንኽውስኑ ኣመናን ስለ ዝኽብዶም ንሓሰብሉ ንደቃይቕ ጸጥ ኢሎም ይጸንሑ። ጸጥ ኢሎም ድሕሪ ምጽናሕ ግን ሱዘን ሃንደበተ ትስእ እሞ ክትስልጥን ምዃና ነጊራቶም ፍላጣ ሒዛ ትኸይድ። ንእሽተይ ሓፍታ ሉሲ እውን ስዒባታ ትኸይድ እሞ ብሓደ ምትኳስ ይስልጥና። ግን እቶም ክልተ ኣሕዋት እውን ኮፍ ኢሎም ይተረፉን። ካርኦም ሒዞም ናብ ፈረሶም ይስቀሉ እሞ እናጋለዉ ከመይ ገይሮም እናጋለዉ ብኻራ ክቃለሱ ከም ዝኽእሉ ክላመዱ ይጅምሩ። ንሶም እናሰልጠኑ እንከለዎ ግን እታ ጻዕዳ ጠንቋሊት ኩላቶም ሰራሕተኛታት ተሸኪሞም ናብ ማእኸልቲ ካምፕ የምጽዋ እሞ ምንም ከይፈርሐትን ከይሓፈረትን ኣዝላንድ ንምርኣይ ከም ዝመጸት ትነግሮም። ድሕሪ እዚ ቀስ እናበለት ናብ ኣዝላንድ ትቐርብ እሞ ቅድሚ ሕጂ ንዓኹም ጠሊሙ ናባይ መጺኡ ዝነበረ ሰብ መሊስኩም ወሲድኩም ኣለኹም መስለኒ። እንድሕር ደኣ ናይ ናርንያ ሕጊ ክንኽብር ኮይና እዚ ጠላም እዚ ናባይ ክትመልስዎ ኣለኩም ኢላ ኢዳ ናብ ኣድመን ትጥቅም።
بيتر تناديدو كارو يمززمو كافت بوتا رحقا نغد كيدي نقرا اتا تنقاليد جن اتا مفرح كم زي سمعتو من كي مسلا اندحر دا ازي حقزت حيسكمو نارني ملؤنا وكبيد قوسن كلولاون يختأتي لا تفرارحهم كل سو تجنانيقو وعنا ولن كلو جن ازلاند عويلو سوق نخولي اززوممو بينهم نخزارو اتا تعدا تنقاليد نافتا نسو زنور لا داسي عدما فقادنيا خوينا سيعاتنا وشت تأتمو ستوسن دقائق دحر مصنح اتا تعدا تنقاليد نازلاند قديماتو توص دحرز أزلاند إتات أنقاليت نودع أدم كتوسد زنار حسا كم زجرفة تويزارو مو كلاتهم تومتادراتن إتهم حواتن دسيلوام يحقسو لوسجن أزلاند من تايكم زخانة بتعم حزينهم زلة تستوعل إتمشيت نسو كل زاو كدك سنكلو راس أوي وازنارت لوسي أزلاند بتقاناتهم داسن حلفت سمعمو نسو زانون تتساء بحدد مخصعو أي جمرة ناس عاوقو أفتج أكان استوسن رحقات كوكوعزان كلواغن أزلاند للدحري إخدا خمزلوا يسمعمو نمنتاي كم زيدك أساحاتن كم ستج أنا قالون الرساس لزيك على كم ساعة أني نقرأ أمو مسو قروتين خغداي فقدلن أوش تجأكا أنا وقعو نستوسن رحقات مسكدوغن السنة أختار فخمزلوانن نسو بين خير مخانوني نقرن مو أتات أنقاليت مس كل متادراتات صبيو لنا زنارت بوتاي خيد نايتا تعدات أنقاليت وتادرات نازلان كريوان كلو كفرحنا تقبهم بتعم يحقسو دسيلوهم دما ناتقواولو كافتنا وقعنا قالات عويت أنحمو أتات أنقاليت نخا أسروان شوقرنو قرطولون تأززهم أتهم دقات وتادراتاون دسناولهم شوقرو بستفرالي مسارحتاتنا تتقامو قرطولي جمرو إزخولون تفتر دما لوسنا سوزن برعقات النار آيتنها كحقزو إيدالي اللوا قندما خقورو أزغئلا نقري نورن أتات أنقاليت بتعم حقوستو خوينا ناس حاقت نأزلاند نسخابو مماتكا اتدحنو على حدا سوي كهلين ودا أدام نخي وسد تراي نعاقا نخوص دكاز فقد كالي عوي جيجا ينيرو حجي نودا أدام تراي زي كونس نمولو بيت منغست خاقوص دو نسخا دمات أكتبلني أي كتهليني لا نتو متادراتا نفتا سفح أمن نغسقلوان نخو قتلوان تأزوزوم قنتو متادراتا قاسا قايولوس لزنورو دفرتان جننتان نختا مسكر كسيلانا تقرمو كازغط المعلت اندحر ملؤ نارنيا نوعلم كم زقوروان تطو خبلوم زخيل ولا حدا سب كم زي هيل اندحر مجدار بخارا جيرا نازلاند دقاقيمات وقومو تطو كبلان كيمو كري موت لوسينا سوزن ازغلو برحقات انتريقا بتعم دنجيت اموكاي جمرا اتخدحنا ايزولو نورا جكناون متصرقتو من كي تقالسه بدوق سخارات وقيو تقاتيلني እታት ጻዕዳት እንቋሊት ምስ ወታደራታ ካፍቲ ቦታ ርሒቓ ክሳብ ትኸይድ ይጽበያ እሞ ቅስና ዋላ ናብቲ ናይ ኣስላንድ ሬሳ ይቐርባ ሉሲ ሳንታ ክሎዝ ዝሃባ እታ ዝሓመመ ሰብ እትሕዊ መድሓኒት ክትህቦ ካብ ቦርሳ ኣውፂኣ ትዳለ ግን ሱዘን እቲ ሰዓት ከም ዝሓለፈን እታ መድሓኒት ንዝተጎድአ ሰብ እምበር ንዝሞተ ክትምልስ ከም ዘይትኽእል ትነግራ ድሕሪዚ ክልቲአን ተቓሪስኡ ኮፍ ኢለን ብዘይ ምቁራፅ ክወኽያ ይጅምራ ኣብ ተመሳሳሊ ሰዓት ብዙሓት ተናፁ ዝተፈላለዩ ክፋላት እቲ ጫካ ይመጻ እሞ እቲ ኣዝላንድ ተኣሲሩሉ ዝነበረ ገመድ እናበልዓ ቆርጾ ይጅምራ ድሕሪዚ ሱዛን ፀሓይ ክትወፅእ ጀሚራ ስለ ዝነበረት ናይታ ጻዕዳ ጠንቋሪት ወታደራት ኣብቲ ከባቢ ጸኒሖም ንኸይርእይዎን ናፍቲ ካምፐን ንኽምለሳ ትነግራ ሉሲ ግን ዝመፅዋላ ይምፃዳ እምበር ካብ ናይ ኣዝላን ጎኒ ክትፍለይ ደለየትን ኣብቲ ሰዓት ንሳ ካብቲ ማእኸል ጫካ ሓያል ንፋስ ይመጽእ እሞ ብዙሕ ቁፅልቲ ሒዙ ናብአን ኣንፈት ምምፃእ ይጅምር እቲ ንፋስ መልእኽቲ ከም ዝሓዘ ይርድአን እሞ እንታይ ምዃኑ ንምፍላጥ ኣብቲ ቦታ ክፀንሓ ይወስና ኣብ ተመሳሳሊ ሰዓት እቲ ንፋስ ነቲ ቁፅልቲ ሒዝዎ ናብቲ ካምፕ ይኸይድ እሞ ናይ ፒተር መደቀሲ ብምእታይ እቲ ልቢ ዝሰብር ዘሕዝን ዜና ይነግሮ ድሕሪ እቶም ወታደራት ተደናጊፆም ንኣዝላንድ ክእልሽዎ ብኩሉ ገጽ ይውተኑ ግን ድማ ክንዝኣለሹ ኣልሾም ፈፂሞም ክረኽቦ ይከኣሉን ድሕሪ ዝሓዚኖም ኣብ ሓንቲ እምኒ ኮፍ ኢሎም እንከለዉ ኣድመን ናብ ሓዊ ፒተር ይቐርብ እሞ ናብቲ ኩናት መሪሕዎም ንክኸይድ ይሓቶም ፒተር በቲ ሓሳብ ፈፂሙ ሕጉስ ኣይነበረን ንምውሳን ድማ ዝኸቢድዎ ይጸንሕ ግን ሓደ ካብቶም ወታደራት እቲ ቃልሲ ንኣዝላንድ ኢሎም ክገብርዎ ከም ዘለዎምን ዘይተርፍ ነገር ስለ ዝኾነ ብምሉእ ድልውነት ንኽኣትይዎን ይነግሮም ድሕሪዚ ፒተር እናመርሖም ኩሎም መስማተኛ ፍጡራት ንስታ ጻዕዳ ጠንቋሊትን ሰራዊታን ንኽዋጉ ይዳለዩ ኣብቲ ሰፊሕ ጎልጎል እናተፀበዩ ድሕሪ ምጽናሕ ብተጸራሪ ኣንፈት ናይታ ጻዕዳ ጠንቋሊት ሰራዊት ናብኦም ገጽ ቀሲሎም እናቐረቡ እዮም ቁፅሮም ድማ 34 ሕፅፊ ናይ ፒተር ሰራዊት እዮም ነይሩ ግን ፒተር ኣናርንያ ሙሉእ ተስፋ ስለ ዝነበሮ ፈፂሙ ይፈርሕን እቲ ኩናት ክጅመር እንከሎ ድማ ፒተር ነተን ኣዕዋፍ ብሰማይ ምጥቃዕ ንክጅምር ኣይነግረን እተን ናይ ናርንያ ኣዕዋፍ እውን ኩለን በብዓቕመን ዝኽእልኦ ደናጉል ተሸኪመን ኣብ ልዕሊ እታ ጻዕዳ ጠንቋሊት እናበረራ ደናጉል ከዝንዋሎም ይጅምራ ድሕሪዚ ኩሎም እግረኛታትን ጋለውትን ተሰሓብትን ሰራዊት ፒተር ናብ ቅድሚት ንክኸዱ ይእዝዞም እሞ እናጋልዉ ናብቶም ናይ ጻዕዳ ጠንቋሊት ክዋግኡ ክዘምቱ ይጅምሩ ኣብ ተመሳሳሊ ሰዓት ክሳብ ሕጂ ካብ ናይ ኣዝላንድ ሬሳ ፈፂመን ዘይተፈለያ ክልተ ኣሕዋት
ሉሲና ሱዘን ንኸደሉ ሰዓት ኣኺሉ ንኺድ ኢለን ይትሰኣሞ ገጽን ጥዊ ከብላን ከለዋ እቲ መሬት እናተንቀጥቀጠን እታ ኮፍ ኢለን ኣላ ነበራ እምኒ እናተሰብረትን ድምፂ ሰምዓ ተደናጊፀን ናብ መሬት ይወድቃሞ ተሲአን ንድሕሪት ግልጽ ክብላን ከለዋ ናይ ኣዝላንድ ሬሳው የለን እታ ዝተቐተለላ ሰፋሕን ዓባይን እምኒ ድማ ተሰባቢራ ኣብ ሰለስተ ተመቒላ ይርአኣ ተደናጊፀንን ተገሪመንን ኣብ ተመሳሳሊ ሰዓት ድማ ፈሪሐን ነይረን ግን እንታይ ተፈጢሩ ኢለን ንኸሓት ተዓድለን ከይረኸባ ኣዝላንድ ኣብቲ ዝነበሮ ዝበለፀ ሓይሉን ጠንኪሩን ዝተወለደ ይመስል በቲ ፀሓይ ዓራርቦ ተዓጂቡ ብቕድሚተን ይመጽእ ብጣዕሚ ተሓጒሰንን ደስ ኢልወን እናብ ጉያ ኸይደን ይሓቕፍኦሞ ኣብ ዝሓለፈ ምሸት እናተቐተለ ርአንኦ ኣውሪስኡ ድማ እናዋኸያ ኮፍ ኢለን ሓዲረን ሕጂ ከመይ ኢሉ ብሂወት ከም ዘሎን ከመይ ኢሉ ከም ዝተስአን ተገሪመን ይሓትኦ ኣዝላንድ ድማ እንድሕር ደኣ ሓደ ሰብ ብዘይፈፀሞ ገበን ንኻሊእ ሰብ ከድሕን ኢሉ ሂወቱ መስዋእቲ ገይሩ እዛ ናይ መስዋእቲ እምኒ ኣብ ክልተ ክትስበርያ እቲ ዝሞተ ሰብ እውን ተመሊሱ ክመጽእ እዩ ኣብዚ ኩነታትና ኣንበሳ ኢሉ እናቐለደ ይነግረን እሞ ብዛዕባ እቲ ተጀሚሩ ዘሎ ሓያል ኩናት ይነግርኦ ኣዝላንድ ርጊዕ ኢሉ ኣብ መሬት ኮፍ ምስ በለ ናብ ዝዋኑ ክድይባ ይነግረን እሞ ካብቲ ዓውደ ኩናት ወፃኢ ሓደ ወሳኒ ስራሕ ከም ዘለዎምን ቀልጢፎም ክኸዱ ከም ዘለዎንን ይነግረን በቲ ወገን ኣብቲ ጎልጎል እቲ ኩናት ናብ ዝኸበደ ብርክና ኣትየዩ ፒተርን ሰራዊቱን ዋላ ቁፅሮም ውሑድ ይኹን ዳ እምበር ፈፂሞም ንድሕሪት ኣይወሉን ክሳብ ዘለቶም ናይ መጠረሻ ትንፋስ ንምቅላስ ተዳልዮም ድማ ንቅድሚት እናቐፀሉ እዮም ብዙሕን ከይፀንሐት እታ ጻዕዳ ጠንቋሊት ናብቲ ኩናት ትሕወስ በኣርባዕተ ገጀፍቲ ጻዓዱ ድባት እናተጎተተት ድማ ትመጽእ ዝኽርኢ እንከሎ ሓደ ካብ ናይ ፒተር ወታደራት ንኸጥቅዓ እናጋለወ ንቅድሚት ይመርሕ ኣብ ቅድሚኡ ዝፀንሕዎ ናታ ወታደራት ኣብ ክልተ እናቆረፀ ምን ከይመሰሎ ይሸግሮም እሞ ንዓኣ ክወቕዓ ክብል ግን ተስሕቶሞ ብታስማተኛ ካረኣ ክትወግኦን ከላ ናብ ሓወልቲ ይቕየር ፒተር ኣብ ተመሳሳሊ ሰዓት ምስ ጸላእቱ እናተዋግአ ጸኒሑ ብፍላጣ ተወቂዑ ናብ መሬት ይወድቕ እሞ እዚ ኩሉ እንትፍጠር ተደናጊፁ እናርአየ ይጸንሕ ኣብ ተመሳሳሊ ሰዓት ኣዝላንድ ንሉሲና ሱዘን ሒዝወን ኣብቲ ናይ ጻዕዳ ጠንቋሊት ቤተ መንግስቲ ይኣቲ ኣብ ሓደ ዓብዪ ኣዳራሽ ድማ እታ ጻዕዳ ጠንቋሊት ቅድሚ ሕጂ ናብ ሓወልቲ ዝቐየረቶም ብዙሓት ፍጡራት መሊኦም ይጸንሕዎን ኣዒንተን ብሓዘን ተመሊኡ እናተንቀሳቐሳን ከለዋ ግን ሉሲ ንቶም ነስትሪኦሞ እናብ ጎየት ናብ ጥቕኡ ብምኻድ ምብካይ ትጅምር ሱዘን እውን ቀስና ኣለት ናቐት መጽእ እሞ ሓቒፋ ተጽናዕናዓ ትሞክር ስዒውን ኣዝላንድ ርጊዕ ኢሉ ይመጽእ እሞ ንቶምነስ ካብ ኣፉ ብዝወፅእ ዝነበረ ትንፋስ ገይሩ መሊሱ ናብ ኖርማል ሰብ ይቕይሮ ድሕሪ እዚ ቶምነስ ንሉሲ ደጊሙ ይርአ እሞ ብጣዕሚ ሕጉስ ኮይኑ ቀሪቡ ይሓቕፋ ድሕሪ እዚ ሱዘን እውን ዋላ ቅድሚ ሕጂ ረኺባቶ ይትፍለጥ ሉሲ ስለ ዝፈትየቶ ማዕረ ክንደይ ጥዑይ ሰብ ምዃኑ ተረዲእዋ ዘሊላ ትሓቕፎ ድሕሪ እዚ ኣዝላንድ ኣብ ሙሉእ ተዳራሽ ብታ ጻዕዳ ጠንቋሊት ናብ ሓወልቲ ተቐይሮም ዝነበሩ ፍጡራት ኩላቶም የድሕኖም እሞ ፒተር ኣብ ከይቢድ ኩናት ይሳተፍ ከም ዘሎ ብምንጋር ብፍጥነት ከይዶም ክሕግዝዎ ከም ዘለዎም የፍልጦም በቲ ወገን ኣብቲ ዓውደ ኩናት ፒተርን እቶም ካልኦት ብጾቱን ቁፅሮም እናወሓደ እቶም ጸላእቶም ድማ እናደፍኦም ክመፁ ክጅምሩ ከለዉ ክሰዓሩ ምዃኖም ማንም ሰብ ዘረጋግጾ ነገር እናኾነ ይኸይድ ኣብ ሰዓት እዚ ኣድመንታ ጠንቋሊት ብርሕቐት ናብኦም እናቐረበት ይርአ እሞ እቲ ቅድሚ ሕጂ ዝፈጽሞ ክሕደት መከሓሓስ ክኾኑ ዝደለየ ይመስል ካርኡ ሒዙ ክገጥማ እናጎየ ይኸይድ ኣብ መጀመርያ ድኹም እዩ ዝመስል ነይሩ ግን ምቅላሱ ክቅፅል እንከሎ እታ ጻዕዳ ጠንቋሊት ሰባት ናብ ሓወልቲ ትቕይረላ ዝነበረት ካራ ኣይሰብረላ ግን ዋላ ትሰብረ ዳ እምበር ሕጂ እውን በላሕ ስለ ዝነበረት ተናዲዳ ንኣድመን ኣብ ከውዱ ትወግኦ ብጣዕሚ ተጎዲኡ ድማ ናብ መሬት ይወድቕ ፒተር ዝኽርኢ እንከሎ ብጣዕሚ ይናደድ እሞ ልዕሊ መጠን ስምዒታዊ ኮይኑ ነታ ጻዕዳ ጠንቋሊት ከጥቅዓ እናጎየ ይቐርብ ክልቲኦም ተመጣጣንን ተመሳሳልን ጉልበት ስለ ዝነበሮም እናተቓለሱ እንደቓይቕ ይጸንሑ ግን ሃንደበት ማንም ከይተጸበዮ ኣዝላን ብትገደል ይቕልቀል እሞ ንኹሉ ዝሰምዖ ዘደንግጽን ዘፍርሕን ሓያል ድምፂ የውፅእ ሱዘንን ሉሲን ኣቶ ቶምሶንን ኩሎም ሓወልቲ ነይሮም ዘድሓኖም ፍጡራትን እናጎዩ ይመጹ ኩላቶም ድማ ናብቲ ኩናት ክሕግዙ ይሳተፉ ፒተር ምስታ ጠንቋሊት እናተቓለሰን ከሎ ብኸቢዱ ይጉዳእ እሞ ናብ መሬት ይወድቕ ካረኣ መዚዛ ክትቆትሎ ክትብል ግን ኣዝላንድ ብዝመጺኡን ከይተባሃለ ዘሊሉ ሒዝዋ ናብ መሬት ይወድቕ እሞ መጠረሻ እውን ኣብ ኢዱ ይኸውን ድሕሪ እዚ ኩላቶም ትኹረቶም ናብቲ ተጎዲኡ ኣብ መሬት ወዲቑ ዝነበረ ኣድመን ይገብሩ እሞ ክሕግዝዎ ይጓየዩ ድሕሪ እዚ ሉሲ እታ ዝተጎድአ ሰብ እትሕዊ ሳንታ ክሎዝ ዝሃባ ኣስማተኛ መስተ ካብ ጅባኣ ተውፅእ እሞ ሓንቲ ግዜ ናብ ኣፉ ክተንጥወሉን ከላ ውንኡ ዝሒዱ ዝነበረ ኣድመን ይትስእ እቶም ሰለስተ ኣሕዋት እውን ሩፍታ ተሰሚዕዎም ብታሕጓስ ኣስጢሞም ይተሓቋቑፉ ኣዝላንድ እውን እታ ጠንቋሊት ኣብቲ ኩናት በስማታ ተጠቒማ ናብ ሓወልቲ ዝቐየረቶም ወታደራቱ ሓደ ብሓደ ናብ ሰብ ይምልሶም ሉሲ እውን እታ ኣስማተኛ ጡትኣ ተጠቒማ ነቶም ኣብ ኩናት ተጎዲኦም ዝወደቑ ወታደራቶም ሓደ ብሓደ እናዘረት ክተድሕኖም ትጅምር እቲ ኩናት እውን ሰዓርቲ ኮይኖም ይውድእዎ ድሕሪ ዝተወሰኑ ሰሙናት እቶም ኣርባዕተ ኣሕዋት ናይ ናርንያ ንጉሳት ተባሂሎም ዘውደብ ርእሶም ተቐሚጡ ዙፋን ይርከብዎ ንግስቲ ሉሲ እታ ደፋር
ንጉስ ኤድመን እትጻድቕ ንግስቲ ሱዛን እታለጋስ ድሕሪ ኩሎም ድማ ንጉስ ፒተር እትግርማዊ ተዋሂሎም ንግስንኦም ይቕበሉ እግረ መንገድና ሓምሻዮም ተዝኸውን ነይረ ንጉስ ዘለዓለም ተተራኺ ተዋሂለ ይኽሽየም ነይረ ንስኹም ከመን ምተዋሃልኩም ካብ ናተይ ዝበልፀ ይከልየኩምን ግን ንኽተፍሉጥኒ ኣብ ኮመንት ምጽሓፍ ከይትርስዑ እዚ ናርንያ ሰላማዊት ዓዲ ኮይና እቶም ትኽክለኛ ንጉሳት ስለ ዝተቐበልዋ ኣዝላንድ ተመሊሱ ዝኸደሉን ዝጠፍኦሉን ሰዓት ኣኺሉ እዩ እቲ ገምገም ባሕርና ኸደ ክትሪኦን ከላ ሉሲ እዚያ ትሓዝን እሞ ቶምሰን ብድሕሪታ መፂኡ እቲ ትኽክለኛ ሰዓት ምስ ኣኸለ ደጊማ ከምትሪኦ ይነግራ ከምዚ ኢሉ 15 ዓመት ይሓልፍ እሞ እቶም 4 ኣሕዋት ሕጂ ዓበይቲ ንጉሳት እታ ሃገር ኮይኖም ንሪኦም ንዓጋዘን እናሳደዱ ኣብቲ ጫካ በፍራሶም እናጋለዉ እናሰዓወ ይጸንሑ እሞ እታ ቅድሚ 15 ዓመት ሉሲ ንመጀመርያ ግዜ ናብ ናርንያ ክትመጽእ ከላ ዝርአየታ ኣምፖል ይረኽብዋ ክትስክሮን ከላ ሕልሚ ኮይኑ ይስምዕ ኣሎ እናጎየት ንሓደ ቦታ ክትከይድን ከላ ግን እቶም ካልኦት ኣሕዋት ይስዕብዋ እሞ እናተዳፍኡን ከለዉ እንከይተፈለጦም ዘሊሎም ካብቲ ኣርማድዮ ይወርዱ እሞ ኣብ ናይ ፕሮፌሰር ከርክ ገዛ ይኣትዩ ንሶም ናብ ናርንያ ከይዶም ንጉሳት ኮይኖም 15 ዓመት ዋላ ይሕልፉ ዳ እምበር ኣብዚ ትኽክለኛ ዓለም ምንም ግዜ ሓለፈን ኣብታ ሰከንድ ንሳ ፕሮፌሰር ከርክ እታ መሽኮቱ ዝሰበረት ኩዕሾ ሒዙ ናብቲ ክፍሊ ኣቱ እሞ ኣብኡ እንታይ ከም ዝገብሩለዎ ይሓቶም ፒተር ተንነግራካ እውን ፈጺምካ ይተኣምነናን ይብልዎ እሞ እስኪ ሞክሩን ኢሉ እታ ኩዕሾ ይደልውየሎም እቲ ምሸት ንሱ ከምቲ ዝተለመደ ድቃስ ዝኣበያ ሉሲ ናብ ናርንያ ክትምለስ ትኽእልቲ ኮይና ንኽትፈልጥ ናብቲ ኣርማድዮ ትኸይድ ግን ፕሮፌሰር ከርክ ኣብ ሓደ ፀግዒ ደው ኢሉ ይጸንሕ እሞ ንሱ እውን ከም ዝሞክረን ግን ድማ ከም ዘይተሳኽዐሎም ብምርዳእ ንሶም ፈጺሞም ዘይጽበይዎ ሰዓት ናርንያ ደጊማ ከም እትጽውዖም ይነግራ ነታ ኣርማድዮ ብድሕሪት ገዲፎማ ብሓደ ካብቲ ክፍሊ ንኸወፁ ድማ ፊልምና ይውዳእ እምበኣርከ እዚ ክልተ ክፋል ጌርና ዘቕረብናዮ ፊልሚ ከመይ ሪኢኹሞ ብወገነይ ካብ 10 ህወ ክሓልፍ ነይረ ንስኹም ከክንደይ ማሃብኩሞ ኣብ ኮመንት ጸሓፉለይ ሓሳብ ርኢትኹም ክፋል ንቻናልና ሳብስክራይብ ቪድዮታትና ላይክ ማል ከይትርስዑ እንድሕር ዳ ቀጸልቲ ክፋላት እዚ ፊልሚ ትደልዩ ኮይንኩም ኣብ ኮመንት ተፍልጡኒ እንድሕር ዳ ብዙሓት ሰባት ክስራሕ ደሊኹሞ ክንቅጽሎ ኢና ክሳብ እቲ ግዜ ንሱ ግን ደሓን ጽንሑ